መብርጮ። ኣዋንዲ። ሲኮ። ወዲ ሓወይ። ሰላም ዲ? ሓኒና? ኣማን ዲኻ? ወሰዲ? ከመይ ደላ? ሰላም ዳዕድ። ሰላም። ሰላም። ኣይ፣ ደሓን ዲኻ? ኖ፣ ደሓን እየ። ክነዕልል የድሊ ወዲ ዓርከይ። እንታይ መሲልካ፣ ንሲኮ ከማን ክዕልለኒ ጽኒሐ። ንእሽተይ ክስታይ ኣላ፣ ፋሚሊ ገለ ክዘራረበካ እኒአ ገለስ። ንእሽተይ መንገዲ ገለ ሓሲበ ኣለኹ። ጨረዳ ገለ፣ እዚ ቢዝነስ ገለ ማለት እዩ። ተመሳሳሊ ፓስፖርት ገለ፣ ዓዲ ከለና ዋላ ቅድሚ 10 መዓልቲ ገለ ነጊሮምኒ። ሰልዲ ገለ ማዕረ ክንዱ ኣብ ሓፂር እዋን ሰልዲ ገለ ኢለ ኣይሓሰብኩዎን። ኣጋጣሚ ወዲኦማ ግን ትማሊ ብራዘር ደዊለይ ነይሩ ገለስ። ካብ ሰደድካያ እታ ፓስፖርት፣ ኤር ቲኬት ከዓ ብኦንላይን ቆርፆ ኢና ገለ ኢሉ። ሳብ ምውድእ እዩ ዘሎ እቲ ፕሮሰስ ማለት እዩ። ኦፍ ኮርስ ኣቐዲማ ነግረካ ግበአን ነይሩ ገለ ከምዚ ዕድል ክበካ ገለ ኣነ ንባዕለይስ ዊቲን 10 ዴይስ ገለ ውዳእ ኣይበልኩን ሓቂ ዘረባ። ፍትወት ይፋትኒ ንዓይ ዋላ። ሕጂ ንክንደይ ግዜ ኣለኻ? ሹር ኣይኮነን ማለት ኤር ቲኬት ምቑራፅ እንታይ ተሪፉ ኣሎ? ኦንላይን ስለዝኾነ ንስኻስ ኣብ ቆረፆስ ክንከስ ማለት እዩ። ኦኬ፣ ንክንደይ ግዜ ክትህሉ ትኽእል ማለት እዩ? ክልተ። ዋላ ፅባሕ ተቆሪፆስ ፅባሕ፣ ድሕሪ ፅባሕ ገለ ክኸይድ ይኽእል እየ። ሶ እንታይ ክንገብር ንኽእል ማለት እዩ? እሱ ከም ነዘራረብ እኒለ እንደ ፀዊዐካ ኣለኹ። ምስ ሲራካ ከምኡ ክንባል ፀኒሕና ገለታት ገለ። ኣነ እውን ነጊረ እየ ፋሚሊ ሓቂ ዘረባ። ኣነ ስራሕ እዩ ዘለኹ ገለ ኢለ ምስ ብፍላይ ብራዘር ኣይተቐበሎን ገለ። ኣይ ናይ ጥዑይ ስራሕ ሒዝካ ኮንካ ከምዚ ስቕ ኢልካ ገለ ኢሉ ዝብል ባህላዊ ስራሕ፣ ኣይ ናይ ጥዑይ ስራሕ ናይ ማለት እዩ? ነዚ ኣርት ገለ ማለት እዩ። ሕጉስ ኣይኮነን። ስለምንታይ? ስለምንታይ ሕጉስ ኣይኮነን? መብሪ ኣርኪ ስለ ሕጂ ደብራዊ ክኣትዎ ኮይና እንታይ እሞ ጥዑይ ስራሕ ኣይኮነን፣ ጥዑይ ስራሕ ኣይኮነን እንታይ እሞ ዝብል ፍሉጥ ነገር እዩ። ግን እዚ እታ ናይ ከመይ ክትነውሕ ትኽእል እታ ግዜ ኣብኣ ክንዛረባ ኣለና እምበር እንታይ እሞ ጥዑይ ስራሕ ደይ ምዃኑስ ኩሉ ሰብ እዩ ዝፈልጦ። ኣይ ናይ ክነውሕ ማለት እዩ። እታ ስኻ መገሻ ካሲ ክትናዋሕ። ደሓን፣ ደሓን፣ ክሳይ ነገር ማለት እዩ። ሸሞንተ ሲን ወይ 10 ሲን እየን ዘለዋ ክሳራ ዘለዋ። ተሪፈን ዘለዋ? ያ፣ ምናልባት ሲንካ ናይ ኣርባዕተ ናይ ሓሙሽተ መዓልቲ ስራሕ ክኾና ይኽእላ ማለት እዩ። ስለዚ፣ ከም ገለ ጌርካ ሓደ ሰሙን ዲለይ ክትገብሮ ትኽእል ኢልካ እቲ መንገድኻ ዝበለጸ ይኸውን ማለት እዩ። ምክንያቱ ናይ ሰሙን ገለ ኣይኮነን ካብ መብሪ ዓርኪ። ሰሙን ገለ ክገብሮ እኽእል እንዴ? ያ። ሕጂ ናይ ሲኩ ስራሕ ኣሎ። ናትካ ከ ኣሎ። ያ። ካምቢያ ማለት እዩ። ሶ ምስ ሲራክ ክንረዳዳእ ንኽእል ኢና፣ ጸገም የብሉን። ንስኻ ሰሙን ዲለይ ክትገብሮ ትኽእል ኢኻ። ሕጂ፣ ብራዘር እንታይ ድሎ ኣይነት ክቆርጾ መብሪ እየ። ኣነ ክንዛረብ ገለ። መብሪ ስውራ ሓንቲ እንዳጸሓፍካ ኢኻ ትኸይድ ስኻ ስክሪፕት። ኣነስ ብላይክ ክትቆርጾ ትኽእል ኢኻ። ዛንታ ወይ ገለ ሰብ ወላ ሓንቲ ጸገም የብልካን ንስኻ። ንዓይ ግን፣ ከምዚ፣ ከምኡ እዩ ወላ ኣነ። ስለ ዝኾነስ መብሬስ ንዓይ ትገድፈለይ ኣለካ እዚኣ እንታይ እሞ? ኖ፣ ሲቲ ከመይ ድዩ? ኖ፣ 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 ስምዓኒ። ያ፣ ሓቅኻ ኣለኻ እንዲኻ፣ ግን ኣነ እውን ጽሒፈ ወዲአ። ካምቢያ፣ ኤፒሶድ 23 ትውዳእ ኣላ። ኤፒሶድ 23 ሲ ሎሚ ውዳእ ክኸውን ጽሒፈ ማለት እዩ። ሶ፣ ኣብ ተወደአ ነገር ኢና ንዛረብ ዘለና ማለት ኢና። ሕጂ እዚ ካራክተር ከኣ ክሳብ ጥራሕ እዩ ዘለዎ ማለት እዩ። ምናልባት እተን ዘለወን ሰሙን ግዜያት ከመይ ጌርና ክልቴና ንጥቀመለን ክንዛረብ ንኽእል ማለት እዩ። ስለዚ ሕጂ ሓደ መጀመርታ ሰሙን ክህሉ ድዩ ኣይክህሉን ገለ ኣይተረጋገጸን እንዲ። እንታይ ድዩ ገጢሙ ዘሎ? ክትህሉ ትኽእል ዶ? ማለት ሲ፣ ሰሙን ዲሌይ ክትገብሮ ትኽእል ዶ? ኤር ቲኬት ቆሪጽካ ዲኻ? ዘይሓዝካዮ ነገር ኣሎ። ተመሳሳሊ ፓስፖርት እዩ እቲ ኦኬ፣ ብተመሳሳሊ ፓስፖርት መንገዲ። ትኸይድ ኣለኻ። ሕጂ እቲኣ ቪዛ ሲ ክንደይ ግዜ ኣለዋስ ኣይፈለጥኩን፣ ርግጸኛ ኣይኮንኩን። ኣይመጸትካን ኣላ? ኣይመጸትን፣ ጽባሕ እያ ትመጽእ። ኦልሬዲ ሰይድዋ ኣሎ፣ ጽባሕ ከኣ ትኣትዋ እያ። ኧረ፣ ኦኬ፣ እዘን ኣለኻ፣ ሕጂ ጽባሕ እየ ክሪኣ ድኽእል ኣነ፣ ክንደይ መዓልቲ ተሪፍዋ ኣሎ፣ ኣብ ክንደይ መዓልቲ ክብገስ ዝኽእል ገለ። ሕጂ ምናልባት ዋላ ድሕሪ ጽባሕ እንድሕር ቆሪጽዎ ቲኬት ሲ፣ እንታይ ክንገብር ንኽእል? ሓንቲ ነገር እኮ ክንገብር ኣይንኽእልን። ክሳብ ክንገብር ንኽእል፣ ምናልባት፣ ሴኩ፣ እቲ ኤር ቲኬት ጽባሕ ቆሪጽዎ ተኾይኑ ወይ ክቆርጾ ተኾይኑ፣ ክልቴና ክሳይ ንኸፍለሉ፣ እሱ እዩ፣ ጀስት ክሳይ ፌል ገብሮ። እታ ኤር ቲኬት ክንደይ ኢልካኒ፣ ምስ ናይ ክሪስማስ ገለስ በቃ እዩ ላዕሊ እየ። ዋው። 1500፣ 3000 ይበጽሕ ኣሎ። ክሳብ 2200 ገለ ብል ነይሩ ብራዘር። ሕጂ እንታይ ድዩ፣ ኣነ ኢልዮ ምስ ብራዘር ተዛሪብና ኢና። ኣነ ስራሕ እዩ ዘለኹ፣ መንጎ ስራሕ ክቋርጾም ሲ ጽቡቕ ኣይኮነን፣ ገለ ምስ በልክዎ ሲ፣ ጥዑይ ስራሕ ሳብ ትኸውን ሲ፣ ከምዚ ጌርና ከማን ክልተ ኢልና ንዓኻ ነምጸካ ገለ ጻዕርና። ጥዑይ ስራሕ ተዝኾን ነይሩስ፣ ብኡ ክትነብር ምኽኣልካ ገለ እዩ ዝብል። ሓቂ እዩ፣ ሓደ ወገን ክሓስቦ ከለኹ፣ ሕጂ እንታይ እዩ ማለት ሲ፣ ኖ፣ ኖ፣ ማለት እሱ ከመይ ይዛረብ ንዓይ ኣገድሰን እዩ ዘሎ፣ ንስኻ ከዓ ተደግሞ ስለ ዘለኻ እቲ ዘረባይ ማለት እዩ። ጥዑይ ስራሕ ሓደ ነገር እዩ፣ ዘይምዃኑ ወይ ምዃኑ፣ እቲ ክፍሊትካ ካልእ ነገር እዩ ማለት እዩ። ንስኻ እውን ኣርት ማለት ሲ፣ ዩ ኖው፣ ይርዳእካ እዩ። ኣብዚ ሕጂ እዋን ካብ ትኽፈሎ ንላዕሊ ክትክፈል ከም ትኽእል ትፈልጥ ኢኻ ንስኻ። ስለዚ ክልተ ነገር ኣለካ ማለት እዩ። ደሓን ንሱ ደሓን ንግደፎ፣ ደሓን ንሱ ንግደፎ፣ ደሓን። ሓደ ሰሙን ክትጸንሕ ትኽእለሉ መንገዲ ደሓን ንዛረብ። ሓደ ሰሙን ክትጸንሕ ትኽእለሉ መንገዲ ንዛረብ። ዳኒ፣ ደሓን፣ እሳ እዚኣ ምስ መብሬ ትረኣና ናይ ስራሕ፣ ናይ ያተይ ስራሕ እንድየ ዝፈልጥ፣ ናይ መብሬ ስራሕ ከዓ ባዕሉ እንታይ የኽብሮ። እሳ ናተይ ስራሕ ግን ብኸመይ ጌርና ስራሕ ንገብራ፣ ሳባ ክንዛረብ ኣለና። ናይ መብሬ ስራሕ እንታይ እሞ ኩሉ ሰብ እዚኣስ፣ ሕጂ ሲዝን 2 እያ ትቐጽል ዘላ። ሲዝን 2 ከዓ ከም ዝረኣናያስ ብዙሕ እንታይ እሞ ብዙሕ ክሳይ እዛ ናተይ ስራሕ ግን ኣብዚኣ ኣባይና ክንዛረብ። ኣነ ንሱ እኮ እንታይ ድዩ ሕጂ ከምዚ ኣብ ቅድሜኻ ስለ ዝኾነ ገለ ካልእ ክመስለካ ይኽእል እምበር፣ ኣነ እቲኣ ናትካ ድርሰት ገለ ወላ ሓንቲ እንድያ ዘሎ የላን እንድያ። ናቱ ሶሪ፣ ዳኒ፣ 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 ስማዕኒ፣ ማለት ሕጂ ናብ ካልእ ጉዳያት ገለ ትኸይድ ኣለኻ፣ የላ እንዳ ኣላ ዳ ገለ ሲ ኮነ እንተ ኣምፂና ዘሎ። ንስኻ ኣብ መንጎ ስራሕ ገዲፍካና ትከይድ ትብል ኣለኻ ምስለኒ። ሕጂ ዳርጋ ኣብ ምውድኡ እዩ፣ ብፍላይ ካምቢያ ኣብ ምውድኡ እዩ ኮይኑ ዘሎ ማለት ናይ ሸውዓተ ሸሞንተ። ኣብ ምውዳእ ሓሙሽተ ኤፒሶድ ተሪፈና። ያ፣ ስለዚ ኣብ ክንዛረብ ተመራጺ ይኸውን ማለት እዩ። ንስኻስ ብኸመይ ነቲ ጉዳይካ ወይ ከዓ መንገድኻ ዲለይ ትገብሮ? ነቲ ፖሲቢሊቲ ንረኣዮ። ክንደየናይ እሞ፣ ምሻሉ። ንጥርሱ ኖ፣ ንስኻ ከተረድኦም ገለ ኣይትፍትን ዲኻ ማለት እዩ። ኣይ ቲንክ፣ እሶም ዳኒ ሕጉሳት ቆልዓ ገለ ኣይኮኑን። ኣይኮንካን እንዲኻ። ሓደ ሓውኻ ድዩ ገለ ቲኬት ቁርጽ ኣቢሉ ገለ ተበገስ፣ ዘሕፍር ነገር እዩ ንዓኻ እውን ገለ። ከመይ ማለት ኢትስ ኢንተግሪቲ እዩ ኣብ ስራሕ ዘለካ ነገር ሲ፣ ያ። ስማዕ፣ ንስኻ መጺኻ እዩ እዛ ዘረባ ዝቕይራ ዘሎ እምበር፣ ካብ መጀመርታስ ስድራኻስ ኣብ ካምቢያ ምስራሖም ሲ ሕጉሳት ኣይኮኑን። በርከ ፖለቲካ ኣለዋ፣ ከምዚ ኣለዋ፣ ገለ ገለ ሲ፣ ሕጂ ንዓና እዚኣስ ንኻታተላ ትኾን ኣላ ማለት እዩ። ኣብ ፖለቲካ ኣለዋ፣ ከምዚኣ ኮይና ገለ ገለ እዮም ካብቲ ፖለቲካ ከውፅኡኻ ኢሎም እዮም ከምዚ ዝገብሩ ዘለዉ። ንዓይ ዳ መፀበቂ ኣይኮይኑ ማለት ኣብ ካምቢያ ምስታፌ ንዓይሲ ነቲ መንገዲ ኣሳይጦ እንዲ። ብፍላይ ማዘር ብጣዕሚ፣ ብጣዕሚ ክሳይ ኮይና ኣብ ኤርትራ ኣላ ማዘር ገለ። ኣይ፣ እንታይ ኢልካና? ኣይትረዳእን። እንታይ ኢልካና? ኣብ ካምቢያ እንታይ? ኣብ ካምቢያ ምስታፌ ሲ ነቶም ፋሚሊ ንዓይ ካብዚ ቦታ ንኸውፅኡንስ ማራ ክሳይ ገይሮም። ስለምንታይ? ስለምንታይ ደኣ እሞ ማስ ዝስራሕ ዘሎ ፊልም ሲ ፖለቲካ እዩ፣ ብዙሕ ደየድሊ ነገራት ኣሎ፣ ገለስ ኣብኡ ምሳተፊስ ሕጉሳት ኣይኮኑን። ያ፣ ንስኻ ከም መንእሰይ ከ እንታይ? ላይክ ናትካ የገድሰን ኣሎ ሕጂ ናይ ስድራኻ ናይ ሓውኻ ገለ ኣይኮነን። መስ ሕጂ ንስኻ ኣብዚ ዕድመ እዚ ስድራኻ ክውስኑልካ ገለ፣ ብጣዕሚ ዘሕፍር እንድዩ። ንስኻ እንታይ ትብል ማለት እዩ ኣብ ካምቢያ ምውሳእኻ? ኖ፣ ኖ፣ ኣነ መብርሂ ዓርኪ ብናተይ ርእይቶ እኮ ዋላ ሓንቲ ንዓይ እኮ ጸገም ስለ ዘይብሉ ካብ መጀመርትኡ እንኮ ሓራ ኢለካ እኳ ጀሚረ ኣይግድሰኒ ኣነ እንታይ ይበሃል። ግን እሶም እዮም እሞ እንትና መብርሂ ብዘይብኦም ክንነብር ኣይንኽእልን ኢና እሞ። ኣነ ሓወይሲ ኣሜሪካ ዘሎ ሓወይሲ እሱ እዩ ንዓይ ኣብዚ ደረጃ እዚ በፂሑ ዘሎ፣ እሱ ምስኡ ተዓራሪኸ ምስኡ ተሰማሚዐ ክስጉም ዝኽእል እምበር ምሳኻ ስለ ኣነ እንታይ ይበሃል ክገብር ኣይክእልን። ሶ እንታይ ኢና ንገብር ዘለና? ኣብዚኣ ሕጂ ኣነ ንስኻን ክንዛረብ ኢና ንብል እያ። ንስኻ ኣብዚኣ ኢና ክንርዳእ። እንታይ፣ ኣብ ምንታይ ኢና ክንዛረብ? ኣብ ምንታይ? ማለት ሲ ድሕር እታ ግዜ ክትውሰኽ ድሕር ትኽእል ኮይና፣ ንዓይ ቀዳመይቲ ትብል ኣለካ። መብሬስ እንታይ እሞ ኣብ ኢድካ እዩ ዘሎ። ድላይካ ክትገብሮ ትኽእል ኢኻ። ኣነ ግን ሓሳብ ጽሒፈ ዝወዳእክዎ ስለ ዝኾነ፣ ቀያይሮ እውን ከሸግረኒ እዩ ገለ ማለት እዩ። ያ፣ እሞ ኣይትርድኦን ኣለኻ ዝብለካ ዘሎ ማለት እዩ። ያ፣ ናይ ምውሳኽ ተኽእሎ የለን እዩ ዝብለና ዘሎ። ኣነ ሓቶ ከዓ ብራዘር እሞ፣ እንታይ እሞ ማለት? ኣት ሊስት ኤ ዊክ ማለት እዩ። ሓንቲ ሰሙን ድሕር ከተብሎ ትኽእል። ኣብ ሪያሊቲ ሕጂ ክኸውን ይኽእል እዩ። ኣብ ሰሙን ሲ ናይ ብሓቂ ዲኹም ክልቴኹም ክትስእልዎ ትኽእሉ? ሓሙሽተ ኤፒሶድ፣ ሽዱሽተ ኤፒሶድ ገለስ ናይ ብሓቂ ክስኣል ያ፣ ንዓይ ምናልባት ሰለስተ መዓልቲ የድልያኒ። ተነፊዕኻ ክልተ መዓልቲ። ምሳኻ ተነፊዕኻ ማለት እዩ። ሽዱሽተ ሸውዓተ መዓልቲ የድልያኒ። ሶ? ኣብ ሽዱሽተ ሸውዓተ መዓልቲ ከመይ ሰለስተ መዓልቲ ብሕጂ ካብቲ ሸውዓተስ ክንደይ ይኮና? 10 መዓልቲ ይኸድና ማለት እዩ። ቀጢና ክንስእል። ኦኬ። ወቅተ ንገብር። ኣነ ዋላ ኣብ ሓንሳብ ንስእሎ ምሽ ትስእሊ እንታይ ንገብር መሲልካ? እቲ ካራክተር ናተይ ሓደጋ ኣጋጢምዎ ከም ድሞት ደይ ንገብሮ። ኣበይ? ኣብ ካምቢያ? ነዚ? ኣበይ ኢኻ ትዛረብ ዘለኻ? ኣብ ክልቲኡ ፊልም ሓደጋ መኪና ተለ? ወይስ ኣብ ናተይ ስራሕ ትዛረብ ዘለኻ? ኣብ ሓዲኤን ብሓደጋ መኪና፣ ኣብ ሓዲኤን ከዓ ዋላ ነብሱ ሓደ ቀትል ገለ። ክሳይ ማለት ሲን፣ መሰል የብልካን ገለ እንድዩ ኣብ እቲ ናተይ ስራሕ መፂኻ፣ ያ፣ ብዛዕባ ኮነ ዘርምር፣ ብዛዕባ ኣብኡ ዘሎ ካራክተር እዩ። ሶ፣ እቲ ካራክተር ኣነ ፈጢረዮ። ብዛዕባ ናቱ ጽሕፍቶ ንዓይ ጥራሕ ዝምልከት ማለት እዩ። ሶሪ፣ ከምዚ ኢለ ክዛረበካ ምኽኣለይ ማለት እዩ። ኖ፣ ኖ፣ ጸገም የለን። ስለዚ ኣየገድሰካን እዩ ማለት እዩ። ደሓን ኣየገድሰካን እዩ ብዛዕባ እቲ ካራክተር ከመይ ይኣልዮ ገለ። ኖ፣ እንታይ ድዩ መምሬ፣ ሕጂ ኣትሊስት ሲ፣ ብገንዘብ ገለ ንረብሓሉ ኔርና እንተንኸውን ገለ፣ ነዚ ስራሕ ሲ ሓራይ በቃ መስዋእቲ ከፊልካ ገለ፣ ንኹሉ ነገርካ፣ ህይወትካ ገዲፍካ ገለ ትጣፍኣሉ ገለ። ኣብዚ ጉዳይ እዚ ኣነ ዝረብሓኹ ነገር ሓንቲ ኣሎ፣ ሽም እዩ በቃ። ሽም ከኣ ብሳክት ኣይኮነ መጺኡ፣ ብብቕዓተይ እየ ኣምጺኤዮ። ደቐን ሰሪሐሉ እየ። ኣነ ሕጂ ከምዚ ኣብ ኣፍኩም ከምዚ ባዕለይ ክብለኩም ገለ ጽቡቕ ኣይኮነን፣ ወርደኒ ገለ፣ ምስቲ ሓበሻ ምዃንና። ግን ኣነ ዓቕመይ፣ ኣነ ምናልባት ሲራክ ተመክሮ ዳ ትበልጸኒ ትኸውን እምበር፣ ኣብ ተዋስኦ ንዓይ ክትበልጸኒ ትኽእል እያ። በረካ። ዓቕመይ ንዓይ ኣብዚ ደረጃ እዚ ኣብጺሑኒ። ፈውሲ ነዚ ድኻም ጻዕርና ከኣ እዚ ንኽፈሎ ተንኸውን ኔርና፣ ብገንዘብ ድዩ ብገለ ንዓግበሉ ኔርና ተንኸውን ሓደ ነገር ነይሩ። ተረዲኻኒ? መምሬ ዓርከይ ኣነ ናይ ኣርት ገለ ምናልባት ንስኹም ኣብ ውሽጥኹም ይህሉ ኸውን፣ ንኣርት ገለ ትሓምሉ፣ በቃ ኣርት ንዓይ ዓለመይ ገለ ትብሉ ትኾኑ። ንዓይ ስራሕ እዩ ድራማ። ዳና ዓርከይ፣ ኣብዚ ንሰማማዕ ኩላትና፣ ነቲ ብቕዓትካ ኢኻ፣ እቲ ብቕዓትካ ንካምቢያ፣ ካምቢያ ኮይና ክትፍለጥ ዝገበራ፣ እቲ ናትካ ብቕዓት እዩ ኣውራ። እሱ እዩ ማለት እዩ፣ ደሓን ናብ ካልእ እንዲኻ ትወስደና ዘለኻ። ኣነ ዘይተረዳእኒ ነገር ግን ኣሎ። እዚ ካልእ ጉዳይ እዩ ማለት እዩ፣ ቀስ ኢልና ክንዛረበሉ ንኽእል ኢና። እዚ መወዳእታ ዝበልካዮ ዘረባ ብዛዕባ ክኸይድ ኢኻ ትዛረብ ዘለኻ። ሕጂ ኣብ ምንታይ ኢና ክንዛረብ ማለት እዩ? ኣብ ምንታይ ኢና ክንዛረብ ትብል ዘለኻ? ብዛዕባ ናትካ መገሻ ወይ ከኣ ነዚ ፊልም ኣቋሪጽካ ምኻድ ኢና መስለኒ። ከምኡ ኢልካ ክትነግረና ጸዊዕካ መስለኒ፣ ሓቀይ? ወይስ ብዛዕባ ናይቲ ትኽፈሎ ክፍሊት ኢኻ ጸዊዕካ? ብሓፈሻ ዘይዕጋበት ምህላው ክነግረካ ስለ ዘለኹ እየ እምበር፣ ኣነ ኣብ በይነይ ከኣ ደይኮነ ማለት እዩ፣ ንስከፈኩም እንዳ ኮይና እምበር፣ ንኹሎም ኣነ ተዋሳእቲ በብቁሩብ በብግዜ ኣነ ሕውስ እየ፣ ገለ ምስ ኩሉ ሰብ ዕልል እየ፣ ገለ እለ። ምስ ብዙሓት ዕልል ኣለኹ፣ ገለስ ሓደ ዘመስግን ሰብ ሰሚዐ ኣይፈልጥን። ኩሉ ሰብ ክላ እንታይ፣ ክላ ከምዚ እንድዩ፣ ኣየናይ ጥዑይ ገንዘብ ከለዎ ኮይኑ፣ ኣየናይ ጥዑይ ስራሕ ኮይኑ ገለ ይብለካ ኩሉ ሰብ። ኣይኮነን ንሕና እቶም ኣብቲ ውሽጢ ስራሕ ደለናስ ብደገ ዝርእየና ሰብ ከማን ገለስ ክላ ኣብዚኣ ከኣ ኣለዉ ሳክት በቃ ስቕ ኢሎም ገለ ይብለካ ሰብ። ናይ ኣርት ናይ ስደት ሲ ጠፊእና ኣይኮነን ገለ በቲ ትረብሕ፣ በቲ ትረብሕ ገለ። እታ ሽም እያ፣ እታ ሽም ከኣ ዓቕምኻ፣ ብቕዓትካ እዩ ደምጽኣ እምበር። እንታይ ክምልሰሉ ወላ ትምልሰሉ? መልሰሉ። ኦ፣ ደሓን፣ ሄኖክ፣ ያ፣ ሶሪ፣ ዳኒ፣ ስምካ ሄኖክ በት ናይቲ ካምቢያ ዞር ካራክተር ጸዊዐካ ገለ ገለ። ማለት ዝተዛረብካዮ ዘረባ ኣብ ምዝራብ ትርጉም የብሉን። ኦፍኮርስ፣ ኣብ ዝኾነ ክዛረብ ይኽእል እዩ፣ ተኽብረሉ። ያ፣ ኣነ ፐርሰናሊ የኽብረሉ ናይ ሰብ እቲ ርእይቶ ገለ ማለት እዩ። ናብኡ ክዛረብ እውን ኣይደልን እየ ገለ። ሕጂ እንታይ ይብለካ ኣለኹ ንስኻ? ሓደ ሰሙን ዲለይ ክትገብሮ መንገድኻ ትኽእል ዶ? ኣብዚኣ ክንዛረብ። ብዛዕባ እቲ ታለንትኻ፣ ብዛዕባ እቲ ኣብዚ ሓሳብ ሓንቲ ሰሙንሲ ኣይትኣክልን እያ፣ 10 መዓልቲ እያ ትበሃል። 10 መዓልቲ ኣነ ንስኻ ክንስእል ንኽእል። ንሱ እኮ እቲኣ ሰሙን እኮ ኣይተረኸበትን። ሰሙን ሸውዓተ መዓልቲ እዩ ዘሎ። 10 መዓልቲ፣ መጀመርታ ሸውዓተ መዓልቲ ክርከብ ኣለዎ። ሽዑ ብዛዕባ 10 መዓልቲ ክንዛረብ ማለት እዩ። እሞ ደሓን እስከ ደሓን ሰሙን ኢልካዮስ እታ ሰሙን ረኺብዋ ከ ሽዑ ኣብኡ ኣነ ንስኻ ክንባኣስ ማለት እዩ። ቅድም እተን ሸውዓተ መዓልቲ ንርከብ ንሱ እኮ ዓርከይ። እታ ሸውዓተ መዓልቲ መጀመርታ ንዛረብ። ሽዑ እተን ሸውዓተ መዓልቲ ሓንሳእ፣ እተን ሸውዓተ መዓልቲ ክልቴና ከመይ ንጥቀመለን ከኣ ንዘራረብ። ኣነ ሸውዓተ መዓልቲ እየን ዝኣኽላኒ። ኣነ ሕጂ ስራሕ ይፈልጦ እንድየ፣ ዳንስ ክንደይ ይወስደኒ፣ ክንደይ ሲናት ኣለዎ፣ ኣብ ክንደይ መዓልቲ ክውድኣሉ ይኽእል ሲ፣ ሸውዓተ መዓልቲ ንዓይስ የድልያኒ እየን። ቅድሚ ሕጂ መብሬ ብዛዕባ ስራሕካ ትሓስብ ኣለኻ ማለት እዩ። ሰለስተ መዓልቲ እየን እሞ፣ ደሓን እታ ኣርባዕተ መዓልቲ ትደሊ ይኸሎ ኣይኸሎ ጌርካያ ኣለኻ። ኣነ ግን ሸውዓተ መዓልቲ እየን ዝኣኽላኒ ይብለካ ኣለኹ። ንዓይ ሸውዓተ መዓልቲ ወዲኣ ትበኒ። እሱ ከዓ እንታይ እስከ ሶሪ ኣኾሪፈኩም እምበር፣ ብጀካ ናትኩም ድርሰት ኣብ ካልእ ሙቪ ከዓ ተሳቲፈ እየ። ክጽውዕ ክመጹ እዮም ካልኦት ደረስቲ ኣለዉ ዝጽውዖም ዝነግሮም። እዚ ሸውዓተ ዶ ኣርባዕተ ገለ ኣይኮነን እቲ ጉዳይ። ደህና ምድሪ ተተኻኢሉ ክንገብሮ ክንፍትን ኢና። ግን ኣብ ምንታይ እሞ ክንቀልኣና? ክኸውን ይኽእል እዩ ናይ ብሓቂ። ኢንሻላህ ነርክበሉ። ሶ፣ ኦኬ፣ ደሓን፣ ሕራይ ዳኒ። እስከ እንታይ ክንገብር ኢልካ ትሓስብ እስከ? ጀስት ዋ፣ ኣነ እኮ ክነግረኩም። ጀስት፣ ደሓን፣ ኦኬ፣ ደሓን ነጊርካና። ዘን እስከ ሶሉሽን ንምጻእ እስከ። እንታይ ተማኽረና? ደሓን፣ ኣማኽረና እስከ፣ እንታይ ክገብር ኣነ ሕጂ? ሶሉሽን ደኣ ንዓይ ክነግረካ፣ ጻዕዳ ጻዕዳ ክፋነው። እታ ክፋነውካ፣ ያ፣ ኣነ በዚ ኣብ ካምቢያ ዝስራሕ ዘሎ ስራሕ ጠጠው የብለካ እያ። ያ፣ ኣብ ካምፓላ ሓደ ግዜ፣ ብዙሕ ግዜ ነይርካ፣ ካብ ደቂስካ ዲኻ ትውዕል፣ ካብ እንዳ ገለ ዲኻ ተሕልፎ ግዜኻ፣ ገለ ኢለ ምጽኤካ ክኸውን ይኽእል እየ። ኦኬ? ምናልባት ክምሰልካ ነቲ ዓንቱ ዝተዛረብካያ ገለ ማለት ንእግረ መንገደይ። ኦፍኮርስ እቲ ታለንትኻ፣ እቲ ብቕዓትካ ገለ ሓጊዝካ ክኸውን ይኽእል እዩ ገለ ገለ ማለት እዩ። ብዙሕ ግዜ ስለ ዝነበረካ ግን መጺኻ ናብዚ ድራማ ገለ። ሕጂ ከምዚ ዓይነት ዕድላት ኣይነበረካን ማለት እዩ። እዚ ዓይነት ዕድል መጺኡ ጽቡቕ። ኣነ ክሕጎሰሉ እየ። ያ፣ ኣነ ካብ ሕልምኻ፣ ካብ ድሌትካ ክትርፈካ ኣይደልን እየ ገለ። ሕጂ እንታይ ኢና ንዛረብ ዘለና? ናይ ሰሙን ኢና ንዛረብ ዘለና። ናይ ሰሙን። ምኽንያቱ ካምቢያ 14 ኤፒሶድ ከይድ ንብል ኣለና። ካብ እዚ ፊልም እዚ ኣብ ሓደጋ ዝወድቕ ሰሙን ውሕስነትን ክወሃቦ ደሊ ኣለኹ። ሕጂ ሰሙን ሲ ንካምቢያ ኢለ ክተወፍ ክብል ኣለኒ። ክንደይ ኢኻ ትብል ንስኻ ኸ? ናትካ ሰሙን። ሰሙን። እቶም ካልኦት ደረስቶም ፅዋዕምካ ሰሰሙን እዮም ክብሉ እዮም ገለ። ሕጂ እንታይ እዩ? እቲ ቢዝነስ ባዕልኩም ትኸፍሉ ኢልኩም እንታይ እዩ? እንታይ እዩ? እዚ ንዓኻ ሰሙን፣ ንዓኻ ደስ ክብለካ ሰሙን፣ ንዕኡ ሰሙን፣ ሮቤል ቪላ ሰሙን፣ ካምፓላ ዘሎ ደረስቲ ሰሰሙኖም ገለ ተሂብናዮም ሲ እንታይ ይኸውን እቲ ህይወትና ኸ? ኣነ ክነግረኩም እምበር ከምዚ በቃ ኮይኑ ኣሎ፣ ከምዚ ጋጢሙኒ ኣሎ እሞ በቃ ሶሪ ተሓዙለይ፣ ክንፈላለ ኢለ ፀዊዐኩም እምበር ከምዚ ንዓኻ ሰሙን ዶ ነቲ ዋጋ ዕዳጋ ክንኣቱ ይኾንኩም መፅእ። እንታይ ኣይ ናይ እትረፍ እንደ ዋላ ኣርት ንዓይ ተረኽበ ኣርት ንዓኹም ትረብሕሉ ዝኾነ እምበር ኣነ እኳ ሓንቲ ይገልፀኒ እኮ። ያ ማለት ሲ ሕጂ ህይወተይ ዓብየና ኖ እዩ። ካልእ ዘረባ ክትዛረብ ኣለኻ ሕጂ ገለ ንስኹም ትረብሕሉ ዶ ትኾን ገለ፣ ኣብዚኣ ታሪካ ክስምበድ ኢኻ ናይ እዚኣ ካምቢያ ኤፒሶድ 14 150,000 ኣብ ሓደ መዓልቲ ርኣያ 168 ዶላር ኣምፅያ። 168 ዶላር እየ ዝጥቀም ዘለኹ። እታ ሓንቲ ኤፒሶድ ማለት ድዩ? ኣዎ። ሶ ነዚኣ 168 ከም ረብሓ ሓሲብካያ ሓንቲ ኤፒሶድ ንኽስራሕ 800 900 ዶላር የድልያ። ወይ 900 ዶላር ዝወደት ኤፒሶድ ካምቢያስ 168 ኣምፅያ ብለካ ኣሎ። ሶ እዚ ብረብሓ ትረብሑ ኢኹም ትብል ኣለኻ። ነዚ ኸ ከመይ ኢኻ ትርእዮ? እዚ ምናልባት ከምኡ ክኸውን ይኽእል እዩ። ደሓን ክሶ እዩ። እቲ ዘረባ ናብ ካልእ ኣይትውሰዶ ዳኒ። ንስኻ መንገዲ ኣለካ። ደሓን ቀሲ። እዚ it's all about ክስታይ እዩ ማለት እዩ፣ ሕልና እዩ፣ ናይ ሕልና ጉዳይ እዩ። እንድሕር ንሕልናኻ ረጊፀ ክኸይድ ተይልካ፣ good luck። ፃዕዳ ፅናሕ። ሕልና ገለ ኣይኮነን እዚኣ፣ ህይወት እያ እዚኣ። ወላ ሓንቲ ምሻ ኣሎ። ንዓይሲ ህይወትካ ዶ ዓብየካ ዋላስ ናተይ ስራሕ ትብለኒ ምኸ? ህይወተይ ዓብየ። ያው ሰሙን ዲለይ ምግባርሲ ኣብ ህይወትካ ክመፅእ ዝኽእል ሓደጋ ይረኣየኒ ኣሎ። እታ ቪዛ ንረኣያ እሞ ፅባሕ ነብረ፣ ፅባሕ ክንረኣያ እታ ቪዛ። ናይ ብሓቂ ክንድኡ ግዜ ዝገላብጥ እንተ ኣሎ፣ ኣነ እውን ንዓኹም ስራሕኩም ክኸልፈኩም እኮ ድሌት የብለይን። እንድሕር ዘይብላ ኸ እንታይ ንግበር? እታ ቪዛ ግዜ ተዘይብላ እንታይ ንግበር? ክኸይድ ጥራይ ኣይደለምን። ከነናውሓ ንኽእል ንኸውን፣ ከነናውሓ እታ ንኽእል። ቪዛ? እንድሕር ተናዊሓ ኸዓ ፅቡቅ እዩ። ነዛ 168 ዶላር ትእትውላ ኤፒሶድ ሲ ግዜ ከነናውሓ ኢልኩም ትሓስቡ ኣለኹም? ነብሪ ዓርኪ። ሕጂ እንታይ ሓሲበ ኣለኹ ቼክ መወዳእታ። መታዓረቂ ትኮነና መወዳእታ በቃ ብሕሳብ ማለት እዩ። ብምኽንያት በዓል ልደት እንታይ ትብሎ በቃ መልእኽቲ ገለ? ወይ ብምኽንያት ኣውደ ዓመት ሲ በግዐየ በግዐየ ትህልወካ ዶ ትኸውን? ካሜራ በለ። Oh my God። ያ ማለት ዳኒ መዝሚዝካያ እንዲኻ ነቲያ ዘላ ካምቢያ ቡኮ ገለገለ። ኣብ ሰዓታ። ያ ምሽ ፈሊጥካ ዲኻ? You know፣ ካምቢያ ተጀሚሩ ክሳብ ዝወድእ ኣርባዕተ ተዋሳእቲ ኮሚታት ኣጋጣሚታት ኣጋጢሙ ኣሎ ማለት እዩ። So anyway፣ ከምዚ ዓይነት ሕማቕ ኢሞሽንስ ገለ ኣለዎኒ። ሶሪ እንድሕር ክስታይ ተኮይኑ። እተን ነይሩ ኣብቲ ዘረባ ገለ። ኮነ ኢለ ጉሉ ፀብፂበ እንደ ብመደብ ነገር ነው። ያ፣ ሶሪ፣ ይቕሬታ እንድሕር ክስታይ ካልእ ነገር ዘየድሊ ተዛሪብ። ሕጂ እንታይ እሞ ፃዕዳ ፅናሕካ ትፈኖ እንዲኻ ተ? I don't know, I don't know. My God. ሲኮ ኣብ ከወዲ ማሕበር ኮይና እምበር ቅድሜኻ እኮ ተፋሊለ። ዘንጊዐ እንዴ? ኣዘንጊዕካ ድዩ? ዘንጊዕከ፣ ዘንጊዐ ኣዚ ክትዝንጋዕ ጸኒሕካ። ናይ ግዳና ከዝንጋዕ ኣለና ሓደ ተዋሳኢ። ዘንጊዐ ኢኻ ሳኻ ሕጂ። ያዕቆብ ሓደ ተዋሳኢ ከዝንጋዕ ኣለና። ያው ናይ ግድ፣ ናይ ግድ። ኣዘንጊዖምና በዓል ዳኒ፣ መዝሚዝዎ ኸዓ ነቲ ኣቦኮ ኣብ ክሊ ናይቲ ካምቢያ ኮሚታት ተርእዮታት ገለ ኣሎ ይረአ እዩ። ሰብ ገዲፍካ ይኸይድ እዩ ገለ፣ መዝሚዝዋ ዳኒ። ኢድካ ትረኽባ ኢኻ እዚኣ። ብዝኾነ፣ ርሑስ ሓድሽ ዓመትን ርሑስ በዓል ልደትን ንኹሉ ህዝቢ ኤርትራ፣ ንኹሉ ፈታዊ ስነ ጥበብ እንዳበልኩ፣ ንትህቡና ምትብባዕ ኸዓ የመስግን። Thank you።